سلام تعني هبلهي زي خبركم من فتوات تخطاتلتي مدب سابوين تايمس لمون كم تلمود ناس ساعات الزحرنا لكم حصرتن وانا ونزبلنا مزينات حزنا لكم متينا لنا نسنا مكتالكم نعدم فلما عندنا تطمنا بهم كنبل برجيرنا حمدو بزبل ودا بزفلت حيليه عصب ان منغست ايتوبيا حليفون مهاب كمزي تسمع مع تقليصون ابز غدا زرزر حبريتا نابخم كنبلنا بخالي قص عبا كتم حمرا زكايدو زلو اخيبا زطمت حبريتاون كنكافلكم مينا ازي كمزيلون دخلو كبراتن فتواتن تخطاتلتنا منغست ايتوبيا اتي وكاب زلو ناهلو نحدغا نموصن شماغل بزبل دراما غزن مغزا ناب تግራይ شماغل نملأخ مدب كمزا حزه تقليصلو ابز غداون زرزر حبريتا كلونايو مس حورات عرب امريتس تتحيزو نحايلتات حمدان داغالو زغبر زلو وتحدراو دغاف تطو نخبل امريكا بلعلي حورات عرب امريتس نصور اجد كتغبر صاوعيت قريبلو مز غدات تتحيزون زتسمع حبريتا نابخم كنبينا واغا نداد نخوسخ مخنا زخون حدش حبريتا تسمعيلو اب بيزنس زيناتنا ترخبو توسخ حبريتا نايو حبيركم نصلحون لايك كومنت شير سبسكرايب مغبار زنقعو ببزلخمو سنه صانحتم اب كبابي صلمتي زنبرو 17 بشم حارة مريت زبله ناي شفتا محاور زنقصاصو زنبرو عطقات حيلي ناب عدم تمليسم اللهم بمسرة صوعيت منغست تግራይ كلتا مسعطكم 15 دما بزي عطقي ناب جغنا سراويت مكلخال تግራይ كم زي تصنبرو نمفلات تخايلهم بتحتواي تكذا بدبر اباي غيروم زي تملسو تغارو زي ترفو ابالات نخملسو دما ملأختو محليفهم اللهم بيت مخرة تግራይ نزملسو كل مداو متحبار كجبر مخوانو اب زوصو حدش اواج متقاسو زذكر يوم بمقصال غازيتኛ مدحان يغدي نابزا كافلنا توسخ حبريتا كنحلف اب كتما ساتيت حمورا ببقبليو حصوص اخيبا يكايد كمزلو تغليصلو اب جنبار الشرارينا بجغنا سراويت مكلخال تግራይ نسترخب عوت نمشفان بلصغنا عوت رخيبو زبل بروباغاندا ابتي اخيبا يلعل كمزلو سمعنا لنا حزب حمورا كاب حزي ترغاغ عسرحو كجمر نحوحت اب شرارينا قبيرنا يونا زبل ون بروباغاندا بسفيحو كنصبارقو ترايلو اتمخنيا دما حزبينا بكتما غوندرن بكالوت كتماتات امحرا يوصن يهدمن مسمه لو تتحيزو مخوان غازيتኛ مدحان يغدي زغلص اب كتما ساتيت حموران كبابيون زركبا تشكركرتي بسقات متقعت درون بچقان كالي كلرن تلخين منقسقاس يغبرا كم زلواون تغليصلهم عوت شررينا نايت ديف كم زخونه زتردو ساب خفتيم سرعتنا اب جونوسايد زتساتفو اكلات كاب حمورا موصومن مهدامومن اطراخيرون كم زقصلون وسيخو تغليصلهم مبزحاتو سفاري ميتاو ما يترفن تخابيبنا انا زلنا ببين كمين كم زاتو ايفلطنا بزبل مدمدمتا مبصحمون اتغازيتኛ وسيخو حبيرولهم بزيكازي حزبي اتخباب زخونه تولاد تግራይ كاب مغزات حراك وصم بالعل هانقوتا نجغنا سراويت مكلخال تግራይ يصبه كم زلون غازيتኛ مدحان يغدي طقيسلهم سيناتر أمريكان ناب إمريتس عرب زقنع مشط أصوردو كبل تصويع حدا العلوي أبال بايتو أمريكا إمريتس نتي بجملة وقتلت زخصص حيلتات قلتف دقف تقورو زلاك أسأل دقف بمتقاس أمريكا ناب حورات عرب إمريتس زقنع مشط أصوردو كتبلو تمال على شدشتان حسن اللي تشحن 26 بعاق وصاصرها معرابوان أب زرقو حابريتا تقيسلهم سيناتر كريس فان هولا أب كيبتول هيل دحرز تخايدا ميسترا اخيبا اب زخابو مغلصي امريكا اب ابو ديابي نحلتات قلطف دغف مدغاف دو كتبل نمغداد مقصارن مكتالن مسغر اصور كتكملو علوا كبل مكر حسابو زرغحلهم حلتات قلطف دغف مسراوي السودان اب عناو غچتلو عالم لخوين تعذبت دما حدا كابتم زخفه سباو حدغاتات عالمنا بمبالي غلصو كبل يزخخر أبال كوميتي ركباتو وصا سينيت الديمقراط فان هول أمريكا قتالي بزخون منغدي حيلتات قلطف دقف أب السودان مصنات عاليتي فصمو كمزلو بوقع كمز خساسة يستقلص أب زحلف ورح تقمتيناتي وتهدراو قجل أوشت سلسة معلتات أستاس شدشتش حسابات زقاتلان تقاون أب الفاشر زي تفصم الجملة وقف عتات دحر مزخر إذ دما أب زوريا أتات خبيبا زلا كتما البويد تمساسال عنوة كيف
ክፍጸም መጠንቀቕቱ ገሊጹሎ ኣብዚ ሕዚ እዋን ኣብ ኣልቦይድ ኣስታት 500,000 ሰባት ኣብ ከቢድ ሓደጋ ከም ዘለዎ ቫን ሆል ወሲኹ ሓቢሩሎ እቲ ኣባል ባይቶ ንሱን 20 መሳርሕቱን ሴኔት ሚኒስትሪ ጉዳያት ወጻኢ ማርክ ሩቢን ምምሕዳር ትራምፕን ናብ ኤምሬት ዝግበር ዝኾነ ይኹን ወተሃደራዊ መሸጣ ኣጽዋራት ብምቁጽጻር ነቲ ጉጅለ ዝህቦ ዘሎ ድጋፍ ሙሉእ ደው ከብል ቅድመ ኩነት ክቕመጥ ከም ዝግባእ ተማሕጺኖም ኣለዉ ወሲኹ እውን ንማርክ ሩቢን መሸጣ ኣጽዋር ኣሜሪካ ናብ ኤምሬት ዓረብ ደው ክሳዕ ዘይበለ እቲ ምጽናት ዓሌት ዝፍጽም ዘሎ ጉጅለ ሓይልታት ቁልጡፍ ደገፍ ተግባራቱ ክቕጽለሉ ምዃኑ ወሲኹ ሓቢሩሎ ንሕና ኣሜሪካውያን ኣብ ሱዳን ጨፍጫፍ ንምክልኻል ክንገብሮ እንኽእል ቀሊል ነገር እንተሓለወ ናብ ሕቡራት ዓረብ ኤምሬትስ ዝግበር መሸጣ ኣጽዋር ምቁጽጻር ይክብል ሓቢሩሎ ዋሽንግተን ሓንቲ ካብተን ቀንዲ ኣቕረብቲ መሳርሕታት ምክልኻል ኤምሬትስ ዓረብ ኮይና ክትቅጽል ከም ዘላን አቡ ዲያብ ደማ ብሰንኪ ወተሃደራውን ፋይናንሳውን ድጋፍ ሓይልታት ቁልጡፍ ደገፍ ብቐጻለ ኣህጉራዊ ነቐፌታታት ይገጥማ ከም ዘሎ ዝፍለጥ እዩ ዲያስፖራ ትግራይ ኣብዞም ዝሓለፉ ዓመታት አንጻር ወረርቲ ትግራይ ካብ ውሽጢ ዘሎ ትግራይ ብዘይና ኣስመልክዑ ብብዙሕ መንገዲ ክሳብ ናብ ትግራይ መጺኻ ናብ ሜዳ ወሬድካ እስካዕ ምግዳል ዝበጽሐ ታሪካዊ ተጋድሎ ኣካይዱ እዩ ካብዚ ብተወሳኺ እውን ዲያስፖራ ትግራይ ዘለዎ ጸገማት ናይ ናብራ ሽግራት በዲሁ ናይ ኩነታት ኣየር ኮታስ ኩሎም ዓይነታት ሽግራት ተጻዊሩ ናብ ዝተፈላለዩ ትካላትን መንግስታት ዓለምና ብዘይ ዕረፍቲ ግዘ ሰዓትን ከይመረጸ ዝረኸቦ ኣጋጣሚ ተጠቂሙ ጸገም ህዝቡ ዓለም ክፈልጦ ምግባር ልዑል ተጋድሎ ኣካይዱ እዩ ዲያስፖራ ትግራይ ብዝተፈላለዩ መንገድታት ነቲ ብዕጽዋን ክባን ብኩናትን ሰለባ ኮይኑ ዝተሓሰየ ህዝቦም ብመዳይ ገንዘብ ዓይነትን ንብረትን ኩሉ ዓይነት ድጋፍ ብምግባር ታሪክ ዘይርስዑ ገድሊ ኣካይዶም እዮም ብኻሊ መዳይ ድማ ንሰራዊት ትግራይ ኮነ ንመንግስቲ ትግራይ ብኩሉ መዳይ ኢኮኖሚያዊ ዓቕሚ ክድልድል ሰራዊት ኣብ ምሕካም ኮነ መድሓኒት ኣብ ምግዛም ጽጉማት ኣብ ምሕጋዝ ኣድላይ ዘበለ ድጋፍ ኣበርኪቱ እዩ ዲያስፖራ ትግራይ ካብዞም ኣብ ላዕሊ ዝገለጽኩም ብተወሳኺ ኣብ ዝተፈላለዩ ክፍለ ዓለማት ኣብ ዝግበሩ ዋዕላታት ቀሪቦም ተደራዲሮም ተዛትዮም ከም ኣምባሳደራት ኮይኖም ዲፕሎማሲያዊ ዓቕምና ኣጠንኪሮም እዮም ነካይዶ ንዝነበርና አንጻር ጽንተት ዝኾነ ኩናት እውን ምኽንያታውን ተገፊዕና ከም ዝኾንና እውን ዓለም ክፈልጦ ምግባር ዝለዓለ እጃም ነይርዎም بحافش أتقليل كان ترى دياسبورا تجري نهزبو كل مدى ومسواتنا تكفلو دمس هزبو كموخان حليفهم من شيء إيكونومي عقم هزب منجستن سراويتن زهنا دجن قينو نفتحاوي كوينات زمرحن زت أناخرا أمباسادر كوينو دمه دبلوماسا وعقمتات تجري كقلبوتها مقبر تاريخاو جغننات باتسيمويوم إذا تقادلو حزوان تتناخيرو بزغز لولو وسادم عرف زلنا انتخون هزب تجري مليو كاب وررتن شقوانتن واسم حلواتون دحننتون وحس جيرو جزعتا وحدنتو تماريسو زتمزابلون زتسددون زيغاتاتون أب مربتهم تخيلهم عرسهم زخلو لبايتا أب مفترف زقبر ناي مخاتا تقادلهم اتناي قدم اجامو تسبيس زقبرلو وسان معرف نركبو بلصقنا داغم ودابو نمستام كبل امباسادرات ناب كتما مقله كسدد مخان داتغلص يركب نبرات امرارحا اوهديد اب منغو بلصقنا حوحتن شمغلنا نمجمار مدلاوي غبرو كم زلو تغليصلهم امنغو سلفي بلصقنا حوحتن زلو بوليتيكا وطرن مهدام ناي شمغلنا مسرح نمجمار بامباسادر غرما برو زمرح ناي قدم امرارحا اوهديد زحزله غوجلم صاري يكايد كم زلو كاب دبلوماسيو منጭታ ዝተረኸበ ሓበሬታ ያመላኽቱ ተሓብሬታ ከም ዝሕብሮ ሕወሓት ምሰልፈ ብልጽግና ናብ ድርድር ንኽመጽእ መበገስ ዝኾኑ ዝተፈላለዩ ናይ ፖለቲካን ድሕነትን ውሳነታት ቀሪቦም ከም ዘለው ዝተገለጸ እንትኸውን ካብቶም ዝቀረቡ ቀንዲ ሓሳባት ድማ ናይ ወልቃይትን ራያን ጉዳይ ብሕጊ መሰረት ክፍታሕ ኩሎም ተፈናቀልቲ እውን ወይ ከዓ ተመዛበልቲ ናብ ቀደም መነባብሮም ክምለሱ ናይቲ ከባቢ ድሕንነት ድማ ብፌደራል ሓይልታት ክሕሎ ዝብል ሓድሽ ኣጀንዳ ሒዞም ከም ዝመጹ ተገሊጹሎም በተወሳኺ እውን ሕወሓት ዳግም ሕጋዊ ናይ ፖለቲካዊ ውድብ ኮይኑ ኣፍልጦ ክወሃቦ ናብ ትግራይ ተኸልኪሉ ዝጸንሐ በጀት ሙሉ ክምለስ ናብ ቁጠባዊ ሕውየት ዝሰጋገረሉ ባይታ ክፍጠር ብተመሳሳሊ እውን ናይ ቀደም ተዋጋእቲ ናብ ዲዲአር ካኣቱ ዝብል
ሓደገኛ ናይ ዘት ኣማራፂ ሒዞም ቅልቅል ከም ዝበሉ ተገሊጹሎም ብፍላይ ምዕራብ ትግራይ ሕዝውን ድሕንነቱ ውሕስ ንምግባር ብፌደራል ሓይልታት ክሕለው ዝብል ኣጀንዳ ፈጺሙ ተቐባልነት ዘይብሉ ምዃኑ ክፍለጥ ይግባእ ብፍላይ ስርዓት ብልጽግና ኣብ ጸለምቲ ተመሳሳሊ ተግባር ብምፍጻም ህዝቢ ከባቢ ጸለምቲ ክንደይ ዓይነት ግፍዕታት ከም ዝተፈጸሙ ናይ ቀረባ እዋን ተዘክሮ እዩ እቲ ሰላም ተደላይ እንተኾይኑ ስርዓት ብልጽግና ሰላም ምዝደሊ ብሕታዊ መራጺ ግዛኣታዊ ሓድነት ትግራይ ተመሊሱ ውሕስ ብዝኾነ መንገዲ እውን ተመዛበልቲና በመረበቶም ተመሊሶም እቲ ዝነበረ ምሕደራ ዝትከለሉ ባይታ ምዝፍጠር ጥራሕ ምዃኑ ክፍለጥ ይግባእ ኣብ ጎኒ ብልጽግና ተሰሊፎም ብሄራዊ ረብሓ ህዝቢ ትግራይን ህዝቢ ኤርትራን ናብ ዋጋ ዕዳጋ ዘቕረቡ ባንዳታት ተጋሩን ኤርትራውያንን ኣብዚ ሕዚ እዋን ዝገብርዎ ዘለዉ ምንቅስቃሳት ብብርክት ዝበሉ ኣካላት ከቢድ ቁጥዐ ወሊዱሎም ብርጌድና ሓመዱ ንዝበሃል ውዳበ ዝመርሕ በየነ ገብረ ዝጋብሔር ወይ ከዓ ውፍይ ብዝብል ስያመ ዝፍለጥ ኣካል ኣብ ኢቲቪ ቀሪቡ ኣብ ዝሕለፎ መልእኽቲ ኢትዮጵያ ዋንነት ኣፍ ደገ ባሕር ንምርካብ ትገብሮ ዘላ ምንቅስቃስ ቅቡልነት ኣለዎ ክብል ገሊጹሉ ኣብ ኣዲስ ኣበባ ዝርከቡ ባንዳታት ተጋሩ ኣብ መቐለ ዘላ ስልጣን ንምርካብ ምዕራብ ትግራይ ንስርዓት ብልጽግና ኣሕሊፎም ንምሃብ ድልዋት ከም ዝኾኑ ኣብ ዝግለጸሉ እዋን ኣብ ጎኒ ብልጽግና ተሰሊፉ ኣብ ኣስመራ ዝርከብ ስልጣን ንምቁፅጻር ዝሰርሕ ዘሎ ብርጌድ ናሓመዱ ዝተባሃለ ሓይል ድማ ዓሰብ ንመንግስቲ ኢትዮጵያ ኣሕሊፉ ንምሃብ ኣብ ስምምዕነት ከም ዝበጽሐ ዘመላኽት ቃለ መሕተት እዩ ኣይተ በየነ ገብረሄር ወይ ከዓ ውፍይ ዝተባሃለ ውልቀ ሰብ ቃሉ ከንጸባርቕ ዝተረኣየ እዚ ውልቀ ሰብ ብሄራዊ ረብሓ ኤርትራ ናብ ዋጋ ዕዳጋ ብምቕራብ ስልጣን ኤርትራ ንምቁፅጻር ዘለዎ ፍሉይ ድሌት ዘንጸባርቐሉ እቲ ቃለ መሕተት መንግስቲ ኢትዮጵያ ወይ ከዓ ስርዓት ብልጽግና መሬት ኤርትራ እምበር ህዝቢ ኤርትራ ኣየድልየናን ንዝብል ቁልዕ ፖሊሲ ብልጽግና ተቐቢሉ ኣብ ጎኒ ብልጽግና ክሰርሕ ከም ምርኣይ ዝሕዝንን ልቢ ዝሰብርን ዜና የለን እዞም ኣብ ኣዲስ ኣበባ ሰፊሮም ዝርከቡ ባንዳታት ተጋሩን ኤርትራውያንን ሕዚ እውን ክፈልጥዎ ዝግባእ ሓደ ነገር እንተሃለወ ብሄራዊ ረብሓታት ህዝብታቶም ናብ ዋጋ ዕዳጋ ብምቕራብ እቲ ሸውሃቶም ዝኾነ ስልጣን ንምርካብ ዝገብርዎ ዘለዉ ናይ ሕልሚ ጉዕዞ ከም ዘይሳኻዕ ፈሊጦም ሕዚ እውን ከይረፈደ ኣብ ጎኒ ህዝቦም ተሰሊፎም ታሪካዊ ሓላፍነቶም ክዋፁ ጻውዒት እንዳቐረበ ይርከብ ኣብ መወዳእታና ብቢዝነስ ዜናታትና ክነስግረኩም ኣብ መጻቦ ሆርሙዝ ብዘሎ ስጋት ዋጋ ነዳዲ ወሰከም ዘርአየ ተገሊጹ ኢራን ምስ ኦማን ብምትሕባር ጸለእቲ ዝተብሃላ መራኸቢ መስመር እቲ መጻቦ ከይጥቀማ ነዚ ተግባራዊ ዘይገብራ ድማ ከቢድ መጥቃዕቲ ክስዕበን ምዃኑ ድሕሪ ምግላጽ ዋጋ ነዳዲ ይውስኽ ከም ዘሎ ሎሚ ነሓሰ 7 2026 ብኣቆጻጽራ ምዕራባውያን ሓበሬታ ማዕኸናት ዜና ሮይተርስ የመላኽት ኢራን ንመራኸብ ኣሜሪካን እስራኤልን ተጠቀምቲ እቲ ባሕር ከይኾና ንምእጋድ ዘሕለፈቶ ረቂቕ ሕጊ ስዒቡ ዋጋ ነዳዲ ብሓሙስ ጥራሕ ልዕሊ $3 ወሰከም ዘርአየ ተገሊጹሉ እቲ ግጭት መፍትሒ ክርከበሉ ይኽእል እዩ ብዝብል ተስፋ ዋጋ ነዳዲ ኣብ መጀመርታ እዚ ሰሙን ወሪዱ እኳ እንተነበረ ካብቲ ማለ ሓሙስ ጀሚሩ ግን ዳግም ወሰኽ ምርኣይ ጀሚሩሎ በዚ መሰረት ትሕቲ $80 ወሪዱ ዝቐነየ ሓደ ድፍድፍ ብሬንት ነዳዲ ልዕሊ $80 ከም ዝደየበ እዩ ዝተገለጸ ኣብዚ ሰሙን እዚ ዝረኣዩ ዘሎ ፍጻመታት ኣብ መንጎ ኢራንን ኣሜሪካን ዘሎ ግጭት ገና ከም ዘይተወድአ ዘመላኽቱ ኮይኖም ቅልቅል ኢሎም ይርከቡ ኢራን ኣብዚ ሰሙን እዚ ዘውፀቶ ንመራኸብ ኣሜሪካን እስራኤልን ዝእግድ ውጥን ንሓይልታት እቲ ከባቢ ናብ ከቢድ ወጥሪ ዘእትዎ ምዃኑ እውን እንዳተገለጸ ይርከብ ማዕኸን ዜና ፋርስ ንሓደ ኢራናዊ ኣባል ፓርላማ ጠቂሳ ከም ዝሓበረቶም እቲ ብኢራን ዝረቐቐ ሓድሽ ሕጊ ንመራኸብ ኣሜሪካን እስራኤልን ካልኦት ጸለእቲ ዝበለተን ሃገራትን ካብ መጻቦ ሆርሙዝ ዝእግድ ሕጊ እንትኸውን ነቲ ሕጊ ንዝጥሕሳ መራኸብ ድማ ክሳዕ 20 ሚእታዊ ዋጋ ካብ ዝጸዓንኦ ጽዕነት ዝቕፅዓ ምዃነን ተገሊጹሉ ኢራን ካብ ኩለን በቲ መጻቦ ዝሓልፋ መራኸብ ካብ 5 እስካዕ 7 ሚእታዊ ዋጋ ጽዕነት ክኸፍላ ክትሓትት ምዃና ተገሊጹሉ ኦማን ብወገና እቲ ክፍሊት 3 ሚእታዊ ንኽኸውን ሓሳብ ከም ዘቕረበት ተገሊጹሉ ኣሜሪካ ድማ ዝኾነ ክፍሊት ክህሉ ፈጺማ ከም ዘይትደሊ ትጠቅስ ቅድሚ ልፍንታዊን ሓይልታት ኣሜሪካን እስራኤልን ኣብ መወዳእታ ወርሒ ለካቲት ኣብ ልዕሊ ኢራን መጥቃዕቲ ድሕሪ ምጅማርን በት መስመር ባሕሪ ዝሓልፋ መራኸብ ዝኸፍሎ ገንዘብ ከም ዘይነበረ ዝፍለጥ እዩ
بخالي تمساسال ናይ ቢዝነስ ዜና ድማ ዋጋ ወርቅውን በተመሳሳሊ ወሰኽ አርኢሎ ب1.94 ወሰኽ ዘርአየ ሓደ ኦንስ ወርቂ ب4323.81 ዶላር ይሽየጥ ከም ዘሎ ንምፍላጥ ተኻኢሉሎም። ኣብ ዕዳጋ ክሪፕቶ ቢትኮይንን ኢተሪየምን ወሰኽ ዘርአዩ እንትኾኑ ቢትኮይን ب0.65 ወሰኽ ብምርኣይ 65077.99 ዶላር ክሽየጥ አርፊዱሎም። ኢተሪየም ب0.38 ወሰኽ ብምርኣይ ب1916.48 ዶላር እንዳተሸጠ ከም ዝርከብ ንምፍላጥ ተኻኢሉ። ኣብ ተመን ሸርፍ ወፃኢ ኢትዮጵያ ለውጥ የለን። 1 ዶላር ብ159.7 ብር ተዓዲጉ ብ162.8 ብር ይሽየጥ ከም ዘሎ ንምፍላጥ ተኻኢሉሎም።